ማሕበር ፈተውቲ ዕቤት ሓውዚን ካብ ማሕበር ዓጋመ ዝተረኽበ 1,000,000 ብር ን450 ዝተጸገሙ መራሕቲ ስድራ ነበርቲ ወረዳን ከተማን ሓውዜን ነፍሲ ወከፎም 2,000 ብር ብድምር 900,000 ብር ገንዘባዊ ሓገዝ ከም ዝገበረት ኣካብ ቦርድ እታ ማሕበር ኣይተ ጸገዛብ ኪዳነ ማርያም ይሕብሩ። እዘን ማሕበር ገዚአን ካብ ማሕበር ልምዓት ዓጋመ ንመስቀል ኢሎም ዝኣከብዎን ገንዘብ እየን ነይረን። ካብኡን ወረዳታት እውን ከማቕሉ ከለዉ ልክዕ ንወረዳ ሓውዜን እውን ከም ኣካል ናይ ዓጋመ ኣካል ናይ መረቓዊ ዞባ 1,000,000 ቅርሺ ሂቦምና። እዚአን ክንብል እንተለና እንታይ ንግበረን ዝብል ምስኣቶም እውን ተዘታናሉ ንሕና እውን ዝወሰናዮ እምበኣር እዚአን እስኪ ዋላ ንእሽተን ተስፋ እንትኾንኦ ንህዝብናስ ተወሰነ ነማቕለን ብዝብል ምስ ናይ ገጠርን ከተማን ወረዳ ምምሕዳር ተዛቲና እምበኣር ክ2,000 ቅርሺ ንሃብ ዝብል ን450 ሰብ 900,000 ተወሲኑ ማለት እዩ። ሓገዝ ዝተገብረሎም ወገናት ብግዲኦም ማሕበር ፈተውቲ ዕቤት ሓውዜን ዝገበረትሎም ሓገዝ ብምንኣድ ሰናይ ግብሪ ኩሉ ክስዕቦ ይፅውዑ። ናይ ዓብይን ናይ ወላድ መንእሰይ መጥወዊትን ናኩሉ ፀገም ክእልኩም እንትኸዱ ብጣዕሚ እየ ዘመስግን። ኣነ ሕዚ ዘይሎሚ ቅርሺ ጥዕመ ይፈልጥን ብጣዕሚ እየ ዘመስግን። 2,000 ተውሂበ ብጣዕሚ እቲ ማሕበርና ንዓበየ ኸይድ እሞ ቆልዓ እውን ክዕንገል ሽማግለ እውን ክዕገን ፍቕርን ሰላምን ግን ብጣዕሚ ንምነ ና ብጣዕሚ መስጊድና ኢና ሓጎስና ወሰን የብልን። ህዝቢ ወረዳ ሓውዜን ኣብ ፀገሚ ዝርከብ ዝበሉ ዋና ኣመሓዳሪ እታ ወረዳ ኣይተ ገብረ ጀወርግስ ገብረ ኪዳን እቲ ዝተዋሃበ ሓገዝ ግን ነቶም ኣብ ዝገደደ ፀገም ዝርከቡ ወገናት ምዃኑ ብምሕባር ንውሃብቲ ሓገዝ ኣመስጊኖም። ብስምቲ ዝተፀገመ ማሕበረሰብ ንማሕበር ልምዓት ዓጋመ ንማሕበር ልምዓት ፈተውቲ ሓውዜን ዝለዓለ ክብርን ምስገናን ኣለኒ። ብዘጋጣሚ እዙ ተመሳሳሊ ትሕዝቶ ዘለዎ ኣብ ርሑቕን ቀረባን ዘሎ እዚ ናይ ሎማ ዓንቲ ሓገዝቲ ኣሰሮም ክኽተል ነዚ ምጉሑ ዘይተርፎ ፀገማ ግዜ ተሓጋጊዝና ክንወፆ ኩሉ ኣብ ጎድኒ ፀገም ዘለዎ ህዝቢ ሓውዜን ተሰሊፉ ሓገዙ ከስዕበልና ብዘጋጣሚ እዚ ፃውዒተ ይነቕረኩ። ማሕበር ፈተውቲ ዕቤት ሓውዜን ኣብታ ወረዳ ኣብ ዝርከባ ገዳማት ዝነብሩ ኣቦታት ሃይማኖት ኣስታት 100,000 ብር ዝዋግኡ ዓተር እውን ብሓገዝ ኣበርኪታያ።